ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። ኖ ሰሙናዊ መደብና መደብ ደሃይ ጀሚሩ ኣሎ። መደብ ደሃይ ብኲናትን ብዝተፈላለዩ ናይ ህይወት መንገድታት ዝተጣፍኡ ስድራ ዝራኸብሉ መደብ እዩ። ሎሚ እውን ከምቲ ልሙድ ደሃይ ስድርኦም ስኢኖም ናባና ዝመጹ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። እሺ፣ እንኳዕ ብደሓን መጻኽን። እንኳዕ ብሰላም ጸናሕኽን። እስኪ ስምኽንን ልመጻኽናሉ ቦታን ንገራኒ ማማ። ስመይ ኢየሱስ ሃይሉ ይበሃል። ዝመጻኹሉ ካብ መቐለ እዩ። ሜላት ሃይለ። እው፣ ብሓደ ኢና። እሺ ማማዋይ፣ ንመን ክትእልሻ ኢኽን ናብ መደብና መጺኽን? ክእልሽ ዝመጻኹሉ ወደይ እየ። ወደይ ጠፊኡኒ ብ2013 ሰነ፣ 6 መዓልቲ ሰነ ጠፊኡኒ ወደይ። ሕዚ ጠፊኡ ሽዒቱ ተኣሲሩ፣ ተኣሲሩ ተባሂለ፣ ኣሲሮምዎ ተባሂለ። ከይደ ሓደ ሰሙን ግዛዕ ሪኦዮ ነይረ፣ ተመላሊሰ ነይረ። ካብኡ የለይ ተባሂለ፣ ካብኡ ስኢነዮ። ካብኡ ንደሓር ዋላ ደሃይ እሱ ድምፁ የለ፣ በዚ ሓለፈ እየ ስምዓኹ። ወድኽን መን እዩ ስሙ? ፍትዊ። ፍትዊ መን? ፍትዊ ገብረመድህን። ፍትዊ ገብረመድህን። ቀጽል በል እስኪ ስለ ፍትዊ ሓደ ሓደ ነገራት ንገርና። ወዲ ክንደይ ዓመት ነይሩ? መዕበዪ እዩ ነይሩ። 29 ዓመቱ ነይሩ ክተሓዝ ከሎ። 29 ዓመቱ ነይሩ። ብዕለት 6 ሰነ ተታሒዙ። ዕለት 6 ሰነ ተኣሲሩ ምስ ተባሃልና፣ ካብኡ ክስካብ ዕለት 16 ምናምን ንረኽቦ ነይርና። እወ፣ ካብኡ ኮይኑ ስልኪ ሞኪርልና ነይሩ፣ ንረኽቦ ነይርና። ካብኡ ልድሓር ክንረኽቦ ኣይከኣልና። ናብ ካልኣይ፣ ናብ ዝላዕለዋይ እስር ቤት ተወሲዱ ተባሂልና፣ ኣብ ሕብረት ኮሌጅ እዩ ተኣሲሩ ነይሩ መጀመርያ። ካብኡ ናብ ላዕለዋይ ተወሲዱ ኢሎምና ነይሮም ባዕሎም እዞም እንትን ማለት እዩ። እዞም ወታደራት። ኣብኡ ከይዳ ማማ ተግንዮ ኣይከኣለት እዩ። ካብኡ ብድሕሪኡ እዚ ናይና እንትን ኣትዮም። ካብኡ በቃ ደሃይ የለ። ዝሰማዕኽንኦ ነገር ኸ ነይሩ ዶ ሽዑ? ምንም የለ በቃ። ተታሒዞም ተወሲዶም ገለ ኢና ተባሂልና። ተወሲዶም ግን ላበይ ተወሲዶም፣ ሃመይ ተወሲዶም፣ ምን እንትን ንብሎ የብልናን። ፍትዊ ወዲ 29 ዓመት ከባቢ እዩ ነይሩ ኢልኽኒ እሞ፣ እስኪ ስለ እሱ ንገርኒ። እንታይ ይሰርሕ ነይሩ? ብምንታይ ነይሩ ይመሓደር? ሓዳር ገይሩ ዶ? ቆልዑት ኸ ነይሮሞ ዶ? ሓዳር ገይሩ ነይሩ። ሓደ ቆልዓ ወሊዱ። ቆልዓ ወሊዱ ነይሩ። ግን እሱ ማለተይ ጥንስቲ እያ ነይራ። ኣይፈልጥ። ምውላድ ኣይፈልጥ። ምስ ከደ እዩ እሱ ምስ ተኣሰረ እያ ወሊዳ። ቶሎ ተኣታታዊ ተጫዋቲ፣ በቃ ብጣዕሚ እዩ ዝስሕቕ፣ ቶሎ እዩ ዓርኪ ዝፈጥር። ተጫዋቲ እዩ። ጸሊም እዩ። ቁመቱ መካከለኛ። ኣብዚ ብጣሕ እኒኦ። ኣብዚኣ ንእሽተይ ለለ፣ ኣብዚኣ ምልክት እኒኦቶ። ኣብዚኣ ግን፣ ኣብዚኣና ኣብዚኣ ክልተ ኣለዎ። ኣመና ጸሊም ይኾነ ግን ጽልም ዝበለ እዩ። ቁመቱ ለ መካከለኛ ካባይ ንእሽተይ ንውሕ ይብል። ብምንታይ ኸ ይመሓደር ነይሩ? ቅድሚኡ ናይ ህንጻ መሳርሒ ኣቑሑታት ላበለ ይሸጥ ነይሩ። ማማ እስኪ ስለ ወድኽን ምልስ ኢልኽን ንገራኒ እስኪ፣ ሃመይ ዓይነት ቆልዓ ነይሩ? ንቤተሰቡ፣ ንደቁ፣ ይቅርታ፣ ንኣሕዋቱ ሃመይ ዓይነት ቆልዓ ነይሩ? ወደይ ተፈታዊ ነይሩ እዛ ጓለይ። ስሙ እውን ፍትው እዩ። ተፈታዊ እውን እዩ። ርህራህ እዩ። ሕያዋይ ኣሕዋት ፈታዊ፣ እኖ ፈታዊ፣ ኣብ ፈስታል ቋፂረ ኢሎም ፀለይ ይኾነ። በረኻ ተቕፊሩ ሕያዋይ ነይሩ። ሰብ ኣማኒ እዩ። ተፈታታዊ እዩ ምስ ሰብ፣ ኣዕርኽቲ ፈታዊ ኣዕርኽቲ እዩ። በይኑ ክሓድር ኣይደሊ፣ በይኑ ክበልዕ ኣይደሊ። ንኣሕዋቱ ኣኽባራይ እዩ። ኣሕዋት ብጣዕሚ እዩ። ተልያቶ፣ ታለላቶ ንቕድሚት፣ ኣብ ቅድሚ ኣይፅየክ ኣለዎ፣ ታለላቶ። ለኣተን እዩ ለጥፋ። ድሓረ እዩ ኢሉ። ድሓረ ክቕምጣ እየ እዚ እዩ ኢሉ ብስሩ። ኣብ እስር ቤት ኸ ከይድክን ተግንኡ ተለኽን ዝነበረ ኩነታት ከመይ ነይሩ? እስር ቤት እንድኽወ ኣይርእዩና፣ ኣይርእዩና። ድምፁ ጥራሕ ስልኪ ግን ደዊሉልና ነይሩ። ካብኣቶም ምስኦም ተቢሉ ስልኩ ደዊሉ። ኣሃ፣ ድምፁ ሰሚዕኹም ነይሩ። እንታይ ኢልኩክን ኸ? መጨረሻ ኸ ንስኺ ዶ ነግኒኽዮ? ማዘር እዩ ነግኒና። ማማ ከይዳ ነይራ። ኣነ ክዳውንቲ ባግዲ ሂብዋ ነይሩ። ክዳውንቲ ሕፀባለይ ገለ ኢሉ ሂብና ነይሩ። ክዳውንቲ ሂብና ነይሩ። ክዳውንቲ ሓፂብና ሒዝና ክንከርክዝ ምስ በልና ኢና ስኢንናዮ። ኸዚ ቆልዓ ዓብዩ እኒኦ ማለት እዩ። ቆልዓ ወዲ 2 ዓመት እዩ ምናምን እዩ ኮይኑ፣ ዓመት 6 ወርሒ ኮይኑ፣ 2 ዓመት 6 2 ዓመት 6 ወርሒ ገይሩ። ከቢድ እዩ። 3 ዓመት እዩ ምናምን እዩ። እንታይ ማለት ሒዛቶ ትመፅእ ኣቦይ የላ። ከቢድ እዩ። ኣባባ ዝረአዮ ፎቶ፣ እቲ መንደቕ ዝረአዮ ፎቶ ባባ እዩ እዚ። እዚ ከባባድ እዩ። ላለ ፎቶ ርእዩ። ኣይ፣ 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 በዓል ገዝኡ ኣለ እዚኣ እኒኣ ዶ? ንሳ ለ ከመይ ትብል እስኪ ጭንቕ ኣላ ትኾን? ትጥይቕ እያ ንሳ ለ። ንኸድ ኢና ንጥይቕ ኢና፣ ዞባ ከድና ነመልክት፣ ገለ ነመልክት፣ ኣብ ክፍለ ከተማ ነመልክት፣ ኣሉሽልና ንብል። ምንም ሓድሽ ነገር የለ እምበር ንኸድ ኢና ነመልክት ኢና፣ ንሳ ለ ትጥይቕ እያ። ምንም ተብሎ የለን። ምንም በቃ ዝሰማዕኽንኦ ደሃይስ የለን ምንም? እስካብ ዕለት 16 ምስኡ ዝተኣሰሩ እኒኦ። ተኣሲሮም ዝነበረና ዝኾነ ኣብኡ እንትን ከም ዝነበረ ሰለስተ ሰባት ለ ምስኡ ከም ዝቐረዩ ኢና ሰሚዕና። ኣብቲ ናዩ እስር ቤት ንካልኦቶም ናብ ካሊእ ክሸጋገሩ ከለዉ ምስኡ ግን ክልተ ሰባት ነይሮም፣ ሳልሳይ እሱ ኣብኣ ሓዲግናዮም እንትን ኢሎምና። ከምዚ ተፈቲሑ ይብሉና። ሓደ ሓዲኦም ኣብ ኣዲስ ኣበባ እኒኦ ይብሉኺ። ሓደ ሓዲኡ በቃ ነናባዕሉ እዩ ዝነገር። ኸዚ ተኣሲሮም ተወሲዶም ኢሎምና። ግን ላበይ ተወሲዶም? ተወሲዶም ድዮምስ ላበይ ኸ? ትፈልጥ ሰብ ኸዚ እዞም ከምኡ ዝናገሩስ ትኽክለኛ እንትን እኒኦም ዶ? ዝፈልጡ ድዮም? ዝረኣይዎ ነገር እኒኦ ዶ? በብታ ይበሃሉ ኮይኑ ሰብ በብናባዕሉ ይነግረኩም። ክትጥይቂ ከለኺ እገለ ኢልኒ፣ እገለ ኢልኒ እዩ ከምቲ ወግዒ። ጭብጢ ስኢንና ኣሎ። እና ዝፈልጥ ተሃልዩ ኣበይ እዮም ዘሎ፣ ከመይ እንትን ወይ እንታይ ከም ምዃኑስ በቃ ሓዲኡ ዝፈልጥ ተሃልዩ። 3 ዓመት እዩ ምናምን ጨኒቕና፣ ለይንኸዶ ቦታ የለ፣ ለይንእልሾ፣ ለይንኸዶ፣ ተፈቲሑ ዝተባህለ ሰብ ለይንጥይቆ የለ። ፈቐዱ ኢና ንኸድ ግን ስኢንና በቃ። ሓዲኡ ዝፈልጥ ሰብ ተሃልዩ በይዛኹም ተሓባበሩና፣ ትፈልጡ ተሃሊኹም። ሓዲኡ ዝፈልጥ ሰብ ተሃልዩ ብህይወት ተሃልዩ ወይ ሞይቱ ተኾይኑ ለልፈልጥስ በቃ ሓዲኡ ኢላናስ ኩሉ ጽቡቕ እዩ። ኩሉ ምፍላጥ ካብ ምጽባይ ካብ ተስፋ ሓዲኡ ተፈሊጡ ክለ ጽቡቕ እዩ። እና ትፈልጡ ሰባት ተሃሊኹም በይዛኹም ተሓባበሩና፣ ንገሩና፣ ሓዲኡ ኣፍልጡና። ስቕ ኢልካ ግምት ለይኮነስ ትኽክለኛ ዝፈልጥ ሰብ ተሃልዩ ይንገረና፣ ይተሓባበረና። መንግስቲ ለበይ ይተሓባበረና፣ ይኣልሸልና። ድሕሪ ኣብ እስር ቤት ደኣ ሃልዩ ሰብ እስር ቤት ይጠይቀልና። ንሕና ደሃዩ ምፍላጥ ጥራሕ ኢና ንደሊ። ደሃዩ የፍልጠና። እሺ፣ ኣነ እናግርም መንግስቲ ክእልሸለይ፣ ወዲ መንግስቲ እዩ፣ መንግስቲ ክእልሸለይ፣ ዓድና ኢሉ፣ ሃገረይ፣ ህዝበይ፣ ሓለፍተይ ኢሉ እዩ፣ ላፈለጠ ለሓዋት እዩ፣ ለሓዋት እዩ። እዚ እውን ባዕልኹም ትፈልጡ እየ፣ ደስ ተብሉ እያ። ኣነ ኩሉ መንግስቲ ልጠፍኡ ይኹን ልሞቱ ይኹን መንግስቲ ለይሓበሮም መን ክሕብሮ? መንግስቲ ይሓብረለይ፣ ይሄረረኻትኩም መንግስቲ ይሓብረለይ። ጸዊዑኒ እዩ፣ ጨኒቑኒ እዩ። ወይ ኣፍ ደገ የረኸብኩ፣ ወይ ወዲ የረኸብኩ። ጨና ብዚ የለ ጥራሕ ንዓይኑ እኳ እስክሪኦ የብለይ። ድምፁ ጥራሕ ተትረክብ፣ ድምፁ ይኣኽለኒ ነይሩ። ድምፁ ኣለ ባኡ ዘከልበታ እንድሕር ተፊለስ ይኣኽለኒ ድምፁ። ድምፁ ብኣኸለኒ ነይሩ። እዚ ግን ጨኒቑኒ፣ ጸዊዑኒ። ለይቲ ቀትሪ ብኽያት ላሓየኩ። ዘይሃደረኺ። ናብ ደቀይ ተሓባበሩኒ፣ ትኽእልዎ ዝኾነ ነገር እናተሃልዩ ተሓባበሩኒ። ጸልሚቱኒ፣ ደቀይ ተመላሊኣ። ሕራስ ካሊእ እየን፣ ላተን እውን ኣብቲ ኢደ ክንጥይቕ፣ ኣብቲ ኢደ ጥይቓ፣ ልመጸ ተኣሲሩ ተተሃለ፣ ላፍቲ ጠይቐ ተኣሲሩ ተተሃለ፣ መጺኡ ተተሃለ፣ ከይዳ ስጠይቕ ኣለዋ። ዕረፍቲ ካሊእ እየን። ከርተት ክብላ ኣድኪመ እየን። ናብ ገዛ ክንደይ ኢኹም? ጠዋሪ። በኹር ድዩ ነይሩ? ዓበይቲ ሰለስተ እኒኦ። ምዕባዩ ልዑል ሰለስተ እኒኦ። ስላየ ምዕባዩ እዩ ነይሩ። ተጫዋቲ፣ ሰሓቂ፣ ሰብ ቶሎ ኣማኒ፣ ተሸዋዲ፣ ብሰብ ብጣዕሚ ንሽወድ። ኸዚ ተፋሊጡ ሰብ ኸዚ ዓርኩ ተጫወቱ እዩ። ኣብ ገዛ መድመቂ እዩ። ብለይሱ እንትን የብለኪ። ኩሉ ነገር ብለይልኡ ጎደሎ እዩ። ብጣዕሚ እዩ ዝኸብድ። እሱ እዩ ኣብ ቀረባ ዝርከበልኺ። ዝኾነ ነገር ደሊኺ፣ ዝኾነ ነገር ኮይንኪ ልመፀኪ፣ ልጎየልኪ እሱ እዩ። ለኣና ብቻ ዘይኮነስ ቤተሰብ ሙሉእ ለኩሉ ልጎይ እሱ እዩ። ኩሉ ነገር እንትን ኢልኸዮ ልኻድ እሱ እዩ። ተለኣኣኺ እዩ፣ ተማእዛዚ እዩ፣ ኣሕዋት ፈታዊ እዩ። ንሕና ለ ብጣዕሚ ኢና ንፈትዮ ነይርና። ከም ዓብዪ ሓውና እንትን ኣይንብልን ነይርና። ሓውና ናፊቕና። 3 ዓመት ሙሉእ ከርተት ኢልና። በይዛኹም ተሓባበሩና። ትፈልጥዎ ነገር እንተሃልዩኩም በቃ ንገሩና። ደሃዩ ኣፍልጡና። ከቢድ እዩ። ምንም ነገር ከይሓዝኻ ስቕ ኢልካ 3 ዓመት ምናምን ምፅባይ ብጣዕሚ እዩ ከቢድ። እና በይዛኹም ተሓባበሩና። ኣዕሩኽቱ ምናምን ትፈልጥዎ ነገራት እንተሃልዩ በይዛኹም ንገሩና። ኩልኹም ነዚ መደብ እዚ እትርእዩ ዘለኹም ተመልከትና፣ ለለሉ ቦታ ትፈልጡ ተመልከትቲ ኩልኹም ደሃዩ ተደሃዩና ኢና ክንብል ንፈቱ። ማማይ፣ ወዲእኽን ዲኽን ወይስ ሕዚ ተሕልፎ መልእኽቲ እኒአክን? ልሕልፎ መልእኽቲ እንታይ እሞ እየ ልሕልፎ? ወደይ ጠፊኡኒ ይብል ኣለኹ ለርአያ። ንሰምዐ ኣብ እስር ቤት ተልዩ እውን ኣብ እስር ቤት፣ ኣብ እስር ቤት እንድሕር ሃልዩ እውን መንግስቲ ይሓብረኒ። ሓደ የፍልጠኒ። መንግስቲ ሓደ እዩ ሓቢሩ፣ ሓደ እዩ ርእዩ፣ ሓደ እዩ በለኒ። ክቐብፅ ቀቢፀ ክህርስ እንተሃልዩ ምስ ማርየት ብህይወቱ እንተይለሃልዩ እውን ሓደ እዩ ተፍሊጥኒስ ዳርጋ ለሎ፣ ዳርጋ ለሎ። ገዲድኒ ህድሞ ስቕ ኢልካ ዓቢስካ ስቕ እዩ ጨኒቑኒ እንድየ እምበር። እሱማ ካብቶም ኣሕዋቱ፣ ካብቶም ዝኹሉ መንእሰይ ወጣት እዩ ደቓይሑ። ካብኣቶም ከይቃይሐ ኣነ እኮ ተጨኒቑኒ እኒኦ። እቲ ምጥፋእ እዩ ዝህሉ ምባል ሓደ ኢሉ የብሉ። ሰበይቱ እውን ኣይ ቆልዓ። ሰፈር ስኢና ፍቓዶ ገጠር፣ ፍቓዶ ከርተት ትብላ። ሰሪሑ ወዲ ክጥውር ነይሩ፣ ሰሪሑ ቆልዓ ከባፅሕ ነይሩ፣ ካብ ሃገሩ ቆልዑ ክሕግር ነይሩ። ቆልዓ ጉን ኣበይ ኣላ ለረየ ሰብኣይ ስኡን እንተርእየ እዚኣተን ኣባባ ኣላ ተሓቖፈ ላብኣቶም ላጎያ። ንሳ ጎናይ መጠወር ስኢና ከይዳ ከርተት ትብላ ገጠራት ከይዳ ጨኒቑኒ ፀቢብኒ። ኣነ ጉድ ቃዕሚ የብለይ። እዚ ከምዚ ኮይነ፣ ከምዚ ኮይነ፣ ወደይ ስኢነ 3 ዓመት ሙሉእ ፀሚእኒ ከም ማይ፣ ፀሚእኒ ከም ማይ ወደይ። ኣይዞኽን፣ ፈጣሪ ኢሉ ምስ ወድኽን ክትራኸባ ይግበርኽን። ኣይዞኽን፣ ጥንክር በላ፣ ኣይዞኽን ማማዋይ። ዝኸበርኩም ተመልከትና፣ ያው ታሪኹ ተኸታቲልና ተመሊስና ኣለና። ንፍትዊ ክእልሻ ኢና መደብና መፂን። ፍትዊ ኣብ ዝሃለኻዮ ሃሊኻ፣ ከምኡ እውን ፍትዊ ኣብ ዘለሉ ቦታ እትፈልጡ ኩልኹም ተመልከትና፣ ደሃዩ ተደሃዩ እንዳበልና፣ ሕዚ እውን መደብና ክቕፅል እዩ። ናብ ካሊእ ጋሻ ከስግረኩም፣ ሓቢርኩምና ፅንሑ። ዝኸበርኩም ተመልከትና፣ ሕዚ እውን መደብ ደሃይ እንዳቐፀለ እዩ ዝርከብ። ናብ ካሊእ ጋሻ ከስግረኩም እየ። ሕዚ እውን ሓቢርኩምና ፅንሑ። እንኳዕ ደሓን መፃኹም። እስኪ ስምኩምን ዝመፃኹምሉ ቦታን ንገሩኒ። ካን ካሳ፣ ዝመፃኹሉ ካብ ከተማ ኮይሓ። ያው ሽመይ መምህር ወልደገብርኤል ካሳ፣ ዝመፃኹሉ ካብ ከተማ ኮይሓ። እሺ፣ ንመን ክትእልሹ ኢኹም ናባና ናብ መደብና መፂኹም? ደልዮም ዘለና ኣሕዋት ንኣይ ደቂ ሓፍቲ እዮም ዝኾኑ ዘለዉ። ዳዊት ካሳ ረዳና ገነት ካሳ ረዳ፣ ያው እሳ ሓፍቲ እያ እና ደቃ እዮም ዝኾኑ ዘለዉ ንብርቱካን። ስለዚ ንኦም ንምድላይ ኢና መፂና ዘለና፣ ብዙሕ ግዜ እውን ኣልሽና ኢና ማለት እዩ። እሺ፣ ብኸመይ ምኽንያት ኢኹም ተፈላሊኹም? ምስ ደቃ ብኸመይ ምኽንያት ተፈላለያ? እዋ፣ ኣብዚ እዋን እሱ ኣጋጣሚ ኣነ ተምሃሪ እየ ነይረ ንዎ። ንሳ እውን ተምሃሪት ኮይና ገና ኢና ነይራ እና ኣብዚ ግዜ ያው ቁልዕነት ስለ ዝነበራ ያው ናፍቲ ናፍቲ ክትብል፣ ሓደ ዓብዪ እዩ ዝወዲ፣ በዓል ሓዳር እውን እዩ። ትፈልጥ እያ በዓል ሓዳር ምዃኑ እውን እናፈለጠት እያ ብዓርከይ ገለ ሒዝዋ እና ንዳዊት ተወሊዱ። ብድሕሪኡ ኣቦና እውን ብህይወት ስለ ዝነበረ ብዙሕ ግጭታት ተፈጢሩ። ያው በለ ማለት እዩ፣ ማእኸል ኣቦና ካብዛ ዓለም ተፈልዩ። እና ቀፂሉ ከዓ ያው ሓዳር ክገብረልኪ ኢና ክፈትሓ እየ ብዝብል ሸዊዱ። ያው ተመሊሱ ክወልደላ ክኢሉ። ሽዑ ኣይነበርኩን ኣጋጣሚ ኮይነ ኣነ። ኣብዚ እዋን እሱ ኣይሰማዕኩዎን፣ ውላዳ እውን ኣይፈልጥ ነይረ ማለት እዩ። ድሕሪኡ ምስ ጠኒሳ ተወሊዳ ልገነት፣ ናብ ክርስትና ከይሓለፈ ናሃልየ እዩ። እነይ እውን ዓባይ ስለ ዝነበረት፣ ኩላትና ኣሕዋት ኣጋጣሚ ወፂና ስለ ዝፀናሕና፣ ኣብ ስራሕ ዓለም ነበረ፣ ትምህርቲ ነበረ፣ ትምህርቲ ስለ ዝኾነ ብዙሕ ዝከታተላ እንትን እውን ኣይነበረን። እና ኣዴና ዓባይ ስለ ዝነበረ ሸዊዶምዋ ንዓ እውን። ደቂ ኣይኾኑን ኢሉ ስለ ዝኣበየ፣ በርግጥ ኣብኡ እዩ ቤት ፍርዲ እውን ወሲኑ ኣፅዲቑ እውን እዩ። ደቂ ኣይኾኑን ኢሉ ንክልቲኦም እውን። መጀመርያ ዋላ ኣሚኑ እተነበረ ንዳዊት፣ ንገነት እውን ነታ ህፃን እውን ኣይኮነትን፣ ንክልቲኦም እውን ኣይኮኑን፣ ተገዲደ እየ ኣትየ ነይረ ኢሉ። ድሕሪ እዚ ምስ ኾነ፣ እዚ እዋን ንሱ እንታይ እዩ ዘማርፅ ለለና ኢሎም ወሲዶም እቶም ናይ ቀበሌ ነቲ ቤት ፍርዲ እውን መዕበይቲ ተእቶ እዩ እተይ እሞ፣ ንሳ እውን ስምዒታ ክቕንሰላ ኣብዚ ከቢድ ኩነታት ስለ ዘላ፣ እናተረጋጊዓ ስራሓ ክትሰርሐሉ ዕድል ምፍጣር እዩ ብዝበልዋ፣ ኣይ ባዕለይ ከዕብዮም እየ፣ ናይ ካልኦት እናዕበኹስ ንምንታይ ገለ ክትበለቶ፣ ኖ ኖ፣ ከምኡ ኣይኸውንን፣ ሓደ ንስኽን ኣይትውስናን፣ ንሳ ትውስን እንተኾይና። ከመይ ኢኺ ተባሂላ ተጠይቓ፣ ፈሪማ ይመስለኒ ኣነ ከም ዝተረደአኒ ሓሳብ ማለት እዩ። ድሕሪኡ ፈሪማ ስለ ዘላ ንስኽን ኣይምልከተክን እዩ ተባሂላ፣ ኣውፂኦም ንገዛኣ ክሰድዋ ገይሮሞ ማለት እዩ። ድሕሪኡ ናብዚ ዝወሰድዋ ባና ዝበሃል ኣብ 05 ዝርከብ እዩ፣ ኣብቲ ዶንቦስኮ ከባቢ። እቶም ክልተ ቆልዑት ማለት እዩ። ዳዊት ክንደይ ዓመቱ ነይሩ? ዳዊት ወዲ 3 ዓመት ከባቢ ነይሩ። ንሳ ህፃን እያ፣ ገና 2 ወርሒ ከይመልአት እያ ከይዳ። ክርስትና ለስ ኣይተልዓለትን? እሺ። እቲ ዝተነገረኒ ኢንፎርሜሽን ማለት እዩ፣ ኣይተልዓለላን እዩ ተባሂሉ። ኣብ ሽዑ ወላ ይንበር ማለት እዩ። ድሕሪ እዚ ምስ ኾነ፣ ኣነ ኣጋጣሚ ኮይኑ ምስ መጻእኩ፣ ኣብዚ መሰርሖ ዘለኹ ቦታ እውን ኣብዚ መቐለ ዩኒቨርሲቲ መምህር እየ፣ ናይ MIT ቀላሚኖ ማለት እዩ። ድሓር እንታይ ኮይኑ፣ ኣብዚ ምስ ተፈጸመ እዚ ሽግር እሱ ምስ መጻእኩ ወዲአ ትምህርቲ፣ ከምዚ ከምዚ ኮይኑ ገለ ኢሎም ምስ ተነገረ፣ ድሓር እዩ ተነጊርኒ። ካብኡ ከይደ ክረኽቦም ኣይከኣልኩይ። ኣብዚ ኣዲስ ኣበባ እውን ከይደ፣ እስካብ ድሓር እውን ማለት እዩ፣ ይከራኸር ነይረ። እስካብ ናብ ናይ ጉዳይ ህፃናት ኣዲስ ኣበባ እውን፣ ኣብ ፌደራል እውን ይኸድ ነይረ፣ ኣዕርክተይ እውን ነይሮም፣ ኣብኡ ይሕግዙኒ ነይሮም። ብዙሕ ሞኪረ ክሳኽዐለይ ኣይከኣለን፣ ኣድራሾም ንምፍላይ ማለት እዩ። እወ፣ ኣብ መቐለስ ነይሮም እዮም። ድሕሪ ክንደይ ዓመት ዲኻ ንስኻ ከይድካዮም? ኣነ ድሕሪ 2 ዓመት ከባቢ ክኸውን እዩ፣ 2 ዓመት እየ። ንስኻ በቃ ዝተስተኻኸለ ኣታዊ ለምስ ረኸብካ፣ ደቂ ኣሕዋትካ ክትእልሽ ሞኪርካ ማለት እዩ። ድሓር እውን ተመሊሰ እንደገና ዓጊትኒ። ናይ ማስተር ትምህርቲ ዕድል ምስ መፀለይ እንደገና እቲ ትምህርቲ መፂእ ኢለ 2010 ድሓር ኣይመቸየኒ ማለት እዩ። ክፅግመኒ ክኢሉ 11 መጨረሻ 12 ከባቢ ማለት እዩ። ኮሮና ግዜ እንደገና ሞኪረ። ኣብዚ እውን መፂአ ከይደ ነይረ እየ። ኣብ ናይ ትግራይ ዘሎ ቢሮ ማለት እዩ ኣብዚ። እና ናብኦም እውን ከይደ፣ ናብቶም ጉዳይ ደቂ ኣንስትዮ ዝበሃላ እውን ከይደ። ንሳ እውን ኣጋጣሚ ዝረሳዎ ነገር፣ እሶም ምስ ተረከበት ዳይሬክትሊ ንዓዲ ዓረብ ከይዳ። ምኻዳ እውን ኣይፈልጥን። ሓፍትኻ ከይዳ ነይራ ዓረብ ዓዲ። እሺ። ናብ ኣሕዋታ ከይዳ ማለት እዩ። ስለ ዝነበራ ናብአን ከይዳ፣ እሳ እውን ኣጋጣሚ ኮይኑ ብኸመይ ከይዳ ይመስለኒ፣ ብናይ እንትን እዩ፣ ኢሌጋል ዝኾነ ካይዳ ከይዳ። ድሓር እየ እሱ እውን ምስ መጻእኩ ድሕሪ 2 ዓመቱ ማለት እዩ፣ የራኽቦ ኣለኹ፣ እዚ ኢንፎርሜሽን ምንም ሂንት ኣይነበረኒ። ካብኡ ያው ብዙሕ እውን ተጎዲኣ ስለ ዝነበረት ናይ ስነ ልቦና ካሊእ ካሊእ ጉድኣት ግዛዕቲ ይመስለኒ ከምታት። ድሓር ከዚ ኣብዚ መንገሱ በይነ እየ ዝኩሉ ዝደክም ዘለኹ። ምንም ማንም ኣይነበረ። ዝሕግዙኒ ዝነበሩ ኣዕርክተይ ነይሮም። ያው ከመስግኖም ዝደሊ ኣብዚ እዋን እሱ ድሓር እናሳቶም ንገረዝጊሄር ኣንዳለም ዝበሃል ኣብ ግብርና ሚኒስተር ዘሎ ይሕግዘኒ ነይሩ። እና ኣዱኛ እንዳርጋቸው ዝበሃል እውን ይሕግዘኒ ነይሩ። ንሳቶም ብጣዕሚ ይፅዕሩለይ ነይሮም፣ ዋላ ይሳኻዕ ብቲ ዝኸኣልዎ ማለት እዩ። ካብኡ እንታይ ጌርና፣ ኣብዚ ምስ ደኸምኩ ኩሉ ምስ ሰበና ተስፋ ቆሪፀ ቆሪፀ እናሃለኹ እንታይ ኣርኪብና፣ እዚ ኲናት መፂኡ። ድሓር እውን ኲናት ምስ መፀ ያው 2013 ጀሚሩ ኣይከኣልኩን። ሓንቲ ግዜ ሞኪረ ነይረ ኣብ ናይ TMH ኣብ ወልድያ እናሃለና ማለት እዩ፣ 2014 ወልድያ እናሃለኹ ኣጋጣሚ ሰርሕና ኔትወርክ ገለ ይሰርሕ ዝነበረሉ ግዜ ምስኦም ተራኺበ ዝተወሰነ ሂንት ሂበዮም ነይረ። ዶኩመንት ገለ ኢሎምኒ፣ ያው በረኻ እየ ዘለኹ እዚ ኣይመቸየንን ገለ ኢለዮም። ብዝኾነ እንትን ናይ ሎጂስቲክ ፅዕነት ኢና ሒዝና ነርና ሸው። ኣብ ምንታይ ድኻ ዘለኻ ኢሉኒ፣ ኣይ ኣይንገርን ኢለዮ፣ ወፂአ እየ ኢለዮ። ሻ በቃ። ኸዝስ እቲ ለሎ መረዳእታስ ካብ ሃገር ወፂኦም ድዮም? እወ፣ ወፂኦም እዮም። ናበይ ኸ ከይዶም? ሕዚ ዘለውሉ እቲ ዶክመንት እውን ናይ ምጥፍፋእ ባህሪ እዩ ዘሎ፣ ከምቲ ዝረኣኽዎ ማለት እዩ። ዝተወሰነ ዶክመንት ኣለና፣ ሒዝና ኣለና። እሳ ኸዚ ትኸድ ትዎም ተላ፣ ንኣብነት ከም ዝብል ኸዳ ቅድሚ ኸዚ መደብ ዝሰራሕኩለን፣ እሽካብ ኣዲስ ኣበባ ከይደን ደቀን የፋንያ እየን። በተለይ ብባና ዝበሃል ድርጅት ዝኸዳ ኣብ መደብ ቀሪበን ሃም ዝተናገሮ፣ እስካብ ኣዲስ ኣበባ ከይደን ነቶም ፈረንጂ እቶም ቆልዑት የረክባ እየን። ሓፍትኻ እሱ ዕድል እሱ ገጢምዋ ዶ ነይሩ? ከይዳ ነቶም ቆልዑት ኣፋንያቶም ዶ? ረኺባቶም እያ። ሽዑ ናይ ኣየር ትኬት እውን ተቖሪፅላ ነይሩ። ብኣየር ከይዳ ንበዓል ቃልኣብ ገለ ዝበሃል እዩ በለትኒ። እስከ ክተብራህሮ እያ ብልበለፀ ንሳ ዝነበረት ተወሰነ ትነግረና እያ ዝብል እምነት ኣለኒ። እና ቃልኣብ ዝበሃል ትኬት ቆሪፅላ ከይዳ ሪኣቶም እያ፣ ረኺባቶም እያ ኣብኡ። ካብኡ ክመፁ ከለዉ ኣብኡ እውን እዚኦም እዮም ዝርከብዎም ዘለዉ። ናይ ኣሜሪካ ክኸዱ ከለዉ ሲ እዚኦም እዮም ዝርከብዎም እዞም ሰባት ኢሎም እውን ጓልን ወድን። ፈረንጂ ማለት እዩ። ኸዚ ኣብዚ ምስ መፁ ኣብ መቐለ ክንደይ ግዜ ገይሮም? ኣብ 7 ወርሖም እዮም ናብኡ ከይዶም ማለት እዩ። ተስታውስዮ ዶ እቲ ኩነታት? እስኪ ንገርኒ፣ ከመይ ነይሩ? ኣብ 7 ወርሖም ከይዶም። ካብ እንትን ጋና ስዑዲ ይኸድኩ ማለት እዩ። ምስ ከዱ ትመፂ ኢኺ፣ ላብ ኣዲስ ኣበባ ትኸዲ ኢኺ፣ ቅድሚ ኣሜሪካ ምኻዶም ክትኸዲ ኢኺ፣ ካብኡ ትፍርሚ ኢኺ ናብ ፍርዲ ቤት ኢልኒ። ቃልኣብ ማለት እዩ። ቃልኣብና ኣማሊኤል ንበሃል። ክልቲኦም እዮም ብትሓ። ካብኡ እሺ ኢለዮ። ድሕሪ 7 ወርሒ፣ እሽካብ 7 ወርሒ ግን ይመላለስ እየ ነይረ፣ 05። ካብኡ ላተመላለስኩ፣ በቃ ሓንቲ ፎቶ እዮም ሂቦምኒ፣ ኣብኡ ላሃለዩ ማለት እዩ። ኣብ 7 ወርሒ ግን። ንምንታይ ኸ ሂብክዮም ፈሪምኪ ሰዲድክዮ? ማለት ስኢነ እምበር ቆልዑማ ፅቡቓት እዮም። ብጣዕሚ እቲ ኣና 2 ወርሒ ትመስሊ ክትርእያ ማለት እዩ። እቲ ደሞ ወዲ 3 ዓመት ይመስሊ። ነብሱ በቃ ወዲ ሃብታም እዩ ዝመስል፣ ወድኻ ይመስሊ። እዚኦምስ በቃ ፅቡቕ ክዓብዩ ትደሊ ዲኺ? በቃ ፅቡቕ ክዓብዩ ድማ ክደሊ እየ። ብቕርሽኻስ ዝስደድ ይምላእ ዳ ኩነታት እኒኡ ኢልኒ። እሺ ኢለዮ። ኣነስ ደቀይ ፅቡቕ ኣብ ፅቡቕ ብድሚ ሽግር የብሉ ኢለዮ። ካብኡ ንዕና በሊ ድሕሪ 7 ወርሒ ትመፂ ኢኺ ኣዲስ ኣበባ ክመለልኺ እየ ኢልኒ። ካብኡ ኣብ ኣየር ቆሪፅለይ ቃልኣብ። እሱ እዩ ዝከታተል። ካብኡ ብማኪና መፂኡ ከይዱ መሊኡለ፣ ካብኡ ምስ መፀ ደደ ትሳፈር ተለኹ ሒዝኒ ኣትዩ። ከይድኺ ግን ኣፋኒኽዮም ኢኺ ደቅኺ? እዎ። ኣብኡ ብልኸዱ ኸ ይድውሉ ዶ ነይሮም? እሳቶም ኣይደወሉለይ፣ እሱ እዩ ዝድውለለይ ቃልኣብ። ንሳቶም ምንም ኣግኒኽዮም ኣይትፈልጢ ቃላቶም? ኣግኒዮም ኣይፈልጢ። ኣብኡ ኣሜሪካ ዶ ከይዶም? ኣሜሪካ ምስ ከዱስ ፎቶ ልኢኾምልኺ ዶ? ፎቶ ማ ሰው ኢሉ ተመሳሳሊ እዮም ሰዲዶሞ። እንትን እኒኣ፣ ክልተ ድዮን ሰለስተ እኒዋ። ኣብኡ ብልኸዱ እዞም ቆልዑት ማለት እዩ። ድሕሪ ክንደይ ግዜ ሰዲዶምልኺ? 2006 ተዋሂቦም። 2003 ዲኻ ንኸይዶ? 2003 ከይዶም? እዎ። 2006 ግን ኣነ ስዑዲ ላሃለኹ ተቐቢላትለይ። ፎቶ ተቐቢላትልኺ ማለት እዩ። ድሕሪ 3 ዓመት ብልኸዱስ ድሕሪ 3 ዓመት። ድሓር ግን ብስልክለ ኣናጊርክዮም ኣይትፈልጢ፣ ድሕሪኡ ፎቶለ ኣግኒኽዮም ኣይትፈልጢ። ኣግኒዮም ኣይፈልጢ። ምስቲ ድርጅት ዝተረዳዳእኽሞ ስምምዕነት ዶ ነይሩ? ወይ ብቕርሺ ወይ ብምናምን? ቅርሺ ኣይነበሮይ። በቃ ብፅቡቕ ክዓብዩ ኢልክዮም ድሕሪ 15 ዓመት መፂኦም ክርእዩኺ እዮም ደቅኺ። ብፅቡቕ ዓብዮም ብፅቡቕ እዮም ክመፁኺ እዮም ገለ ኢሉኒ። ካብኡ ኣዲስ ኣበባ ምስ ከድኩ ደሞ ቤት ፍርዲ ወሲዶምኒ። ኣሃ፣ ቤት ፍርዲ ከይድኪ ነይርኪ? እዎ፣ ኣስላመይቲ እያ ነይራ። ካብኡ ብምንታይ ኢኺ ትሰድዮም ኢልኪ? ኣምሓረይቲ እያ፣ እሱ ትግራዋይ ነይሩ፣ ሕፅር ዝበለ ቃልኣብ ኣይኮነ፣ ካልእ እዩ። ካብኡ ድሕሪ 2 መዓልቲ ኢና ላብቲ ፍርዲ ቤት ኣቲና። ደቀይ ግን ርእየ እየ። ምስ ረኣኹ ልልበይና ኢና ከይድና። እታ ፈረንጂ ሒዛቶም ፀኒሓ ኣብ ካሊእ መናፈሻ። ካብኡ እዚ ሓበሻ ሒዙኒ ከይዱ። ካብኡ እሱ ኢሉ ትርጉመላ። በቃ ኣነ የቀጥቅጠኒ ይበኪ እየ ነይረ። ማለት ካብ ባዕለይ ስለ ዝተፈለዩ እዞም ቆልዑ ብጣዕሚ። ደሓር ላኹ እየ እናገብሮ ልኡ ትግርኛ ካብኡ እሱ ይምልሰላ። መምህርካ ትውስኾ ነገር እኒኦ ዶ? ኣብዚ እሳ ዝረስዓቶ? እዋ፣ ኣብዚ እሳ ዝበለት እና ቅድሚ ሕዚ እውን እታ ኣነ ክሓትት ከለኹ ኩሉ እዚ እዞም ሰባት ሽዑ መለዓልቲ ዝነበሩ ንዓኣ ዘእምንዋ ዝነበሩ ሰባት እውን ክልተ ሰብ ረኺበ ነይረ። ንኦም ነዘራሪበዮም እና ከምቲ ዝበለቶ እዩ። ካብኡ እንታይ እዩ ቄራ ዝበሃል ኣብዚ ቄራ ከባቢ ሲ ኣብ ዝኾነ ቤት ፍርዲ እያ ኢላትኒ። ሕዚ እንታይ ኢላትኒ ፊክስ ወይም ደሞ ቦታ ውስንቲ ዝኾነት ነገር ኣይትፈልጦይ። ብቻ እቲ ከባቢ ብቻ ምዃኑ እያ ትነግረኒ። እና እቲ ቤት ፍርዲ ከይደ ኣብኡ ከም ዝተፈራረሙ፣ እቶም ሰባት እውን ከም ዝመፁ፣ ፎቶግራፍ ምናምን ኣርእየያ፣ እዚኦም ድዮም ኢለያ፣ ንወሶም እዮም እያ። እንታይ ኢላ እያ ኸ ተፈራሪማ? ንጉድፍቻ ድያ ሂባት? እዋ፣ ንጉድፍቻ ዝብልስ ብጉድፍቻ? ፈሪማ። እዋ፣ እዩ ዝብል። ግን እቲ ዝተፈራረመ ኩሉ ኸ ኣበይ ኣሎ ኢላ ሓቲተያ ሽዑ ሕዚ። ናይ ግድን ውዕሊ ክህሉ ኣለዎ። ውዕሊ ተልዩ እቲ ውዕሊ ኮፒ ናይ ሕድሕዲኦም እዩ ክወሃብ ዘለዎ። እወ፣ ኣብኡ ለስ ስምምዕነታት ክህሉ ዳ ኾኒ፣ ሽካ ክንድዚ ዓመት ክትጥይቕ ትኽእል እያ ምናምን ልብል። ንመሕትት እሱ ናይ ኩሉ ቦታ እስካ ክንድዚ ዓመት ልብል ቦታ ወይም ዕድመ ግዜ ኣለዎ፣ ናይ ኩሉ ደረት ኣለዎ። ስለዚ ኣብኣ ከምዚኣ ትብል ነገር የብላ። ለዛም እንታይ ትብል መሲልኪ? ኣብዛ ለላ ፅሕፍቶ ማለት እዩ። ኣሜሪካ ይብል እሞ እቶም ውዕሊ ዘእተዩ ኣብ ኣሜሪካ ቦታ ከዓ ማለት እዩ። ኣብኡ ቦታ ውዕሊ ዘእተዩ እንደገና ኣብ ቴክሳስ ኮይኑስ ትብል ለላ ኣላ፣ ቴክሳስ ምዃኑ ማለት እዩ። ኣብ ቴክሳስ ይብል። እዋ። እዋ፣ እቶም ኮሚሽን ዝወስዱ ማለት እዩ። እንታይ ዲኺ? ኦኬ፣ ኮሚሽን እኒአዎ እዩ እሶም። እዋ፣ ኮሚሽን ኣለዎ እዩ። ኣለዎ እዩ ዝብል ኣብቲ ኢንዲኬተሩ ማለት እዩ። ኣብቲ ፅሑፍ ለለስ ከምኡ እዩ ዝሕብር። ኮሚሽን ኣለዎ ገለ ገለ፣ እዞም ኮሚሽን ዝወስድ ድማ ልብል ኣላ ኣብታ ዶኩመንት ማለት እዩ። ካብኡ ግን ናይቶም እንትን ዝገብሩ ጉድፍቻ ለለዉ ሰባት ግን ናይ ክልቲኦም ግን ኣድሬስ ትብል ከዓ ጠፊኣ እያ። እሱ እንታይ እዮም ገይሮማ ለለዉ እዚኣ ስካን ገይሮም ፕሪንት እዮም ገይሮማ ከም ብሓድሽ ማለት እዩ። ፕሪንት ክገብርዎ ከለዉ ኤዲት ገይሮምዎ ማለት እዩ እቲ ፅሑፍ። ንምንታይ? ንኸይፍለጥ ፉሉስ ኣይደለይዎ። ሕዚ ዝቕበልዎ ዝነበረ ገንዘብ እኒሆ ማለት እዩ። እሶም ዝቕበልዎ ወርሒ ወርሒ ኣታዊ ዝረኽብሉ ከም ዝነበረ ተረዲአ ብናይ ባዕለይ። ስለዚ ኣታዊ ዝገብርሉ ንዕኡ ንምርካብ ዝብል ኣድበስቢሶምዋ። ሙሉእ እውን ክጠፍእ ኣይደለይዎን። ሃለዋት ንምህላው ማለት እዩ። ካብኡ ሓንቲ ግዜ ብሰብ ከይዶ ማለት ካብ ቤተሰብና ማለት እዩ። ብቤተሰብና ኣብዚ እናሃለ ገና ከይጠፍአ፣ ከይፈረሰ፣ ከይዓነየ ናቶም ቦታ ማለት እዩ፣ ቢሮኦም ከይዶም ሃብና ክትብሎም ተላ ግን እንታይ እዮም ኢሎም፣ ባዕላ እያ ትወስድ ትኽእል ኦሪጂናል፣ ንዓኺ ኮፒ ጌርና ኢና ንህበኪ ኢሎም ከም ብሓድሽ ስካን ገይሮም ዝሃብዎ ኮፒ ነገር ዝመስል ኣሎ፣ ፎቶኦም ማለት እዩ። ግን ፎቶ ኣሎ እዩ፣ ምህላው ኣሎ። ኣብቲ ቦታ ንሱ ተሳኢሎም ዝመፁ ኣሎ፣ ኣብ ደገ ኣሎ እዩ። ሙሉእ ዝኾነ ሓበሬታ ግን ለለዎ ኣይኮነን። ሕዚ እውን ኣብኡ እውን ኣብቲ ቦታ ንሱ ኣብቲ ፅሑፍ ንሱስ እዚ ኢኻ ክትብሎ ትኽእል፣ ተዓድስ እዚኣ እያ ክትብል ኣይትኽእልን። ኣብቲ ከዚ ናይ ግድን እኮ ቴክሳስ ተኮይና ቴክሳስ፣ ኒውዮርክ ተኮይና ኒውዮርክ ኢሉ ክህበካ ክእል ኣለዎ። ኢሜይሎም ምናምን ኸኒ ዶ? ኣብ ካሊእ ቦታ፣ ኣብ ካሊእ እንትናት ላረእኹ ነይረ፣ ኢሜይላት ምናምን። ኢሜይል ተትህል ነይሩ፣ እስካ ህዝቢ ኢሜይል ዋላ ክምረኸኽዎም ዝብል ሓበሬታ ነይርኒ። የለይ። ኢሜይል የብሎም። ኸዚ ጠቕላላ ክንደይ ዓመቶም ገይሮም እኒኡ ማለት እዩ? ብ2003 ድዮም ኸይዶም? 13 ኣብ መጀመርያ ካብ ስለ ዝነበረ 2002 ተወዲኡ። እዎ፣ 2013። እዎ። ስለዚ 13 ካብ ገይሩ። 13 ዓመት ማለት እዩ። ኦልሞስት ዳዊትስ ላብ 16 ዓመት ጽጋዕ ኣሎ ማለት እዩ። ሚጣለ ላብ 13 ዓመት ትጽጋዕ ኣላ። ስለዚ ናታ ዋላ እስካብ ከባቢ ትሪኦ ተለኻ እቲ ፎቶ እስካብ 4 ዓመት ከባቢ ዝመስል ፎቶ ዕድመ ዘለዎ። ንኻ ዝተላኸ። እወ፣ ኣሎ እቲ ዕድመ። 4 እስካብ 5 ዝመስል ዕድመ ኣሎ። ዋላ ቡቲ ናቱ ከባቢ ስታንዳርድ ተኸይድናስ ደሓን እስካብ 4 ንበሎ እሞ ልብል ፎቶ ኣሎ፣ ዝሕብረልካ እቲ ፎቶኡ ማለት እዩ። ከዚ ዋና ኣነ ጨነቐነ ነገር እንታይ እዩ? በቃ ናይ ግድን እቶም ቆልዒትስ እቶም ህፃናት ቦትኡ ተዝፍለጥ ነይሩ ዋላ ሓበሬታ ይደሊ ማለት እዩ። ዘይመከሩ ኮነ ብጣዕሚ እየ ሓዚነ። ሻው ተትህልስ ተምሃሮ ዋላ ኮይነ ክኸዶ ይደሊ በምን ተኣምር ማለት እዩ። ኣይደሊ ነይረ ኣሓሶ እዩ። ንስኺ ኸ እንታይ ይስምዐኪ ነይሩ? መቼስ በተለይ ዳዊት ሽካዕ 3 ዓመት ኣዕቢኽዮ ኢኺ። እዋ፣ እታ ቆልዓ እውን ንእሽተይ እያ ነይራ እሞ። እዋ፣ ጡብ እንትን ሓዲጋ ድዩ ማለት ሽዑ? ጡብ ሓዲጋ፣ እዋ። ማለት ቅድመይስ ልሰደዳ ነይረ። ካብኡ ለኣትን ዋይ ጽቡቕ ግዲ እዩ ገለ ኢለን። ንሳተን ግን እቲ ቦታ ኣይረኣዮ እየ ነይረ መጀመርያ። እሞ ካብ ክልቲኦም ሓዲኦም ናብ ምቕራይ ሓሳብ ኣይነበረኪ? በቃ እንትን ሓዲኡ እዛ ንእሽተይ ትቕረ ተበልክዎም፣ ሃመ ገይርክ እቲ በዓል ወነ ስለ ዝኾነ እሱ ስለ ዝፈልጥ ሽግር የብሉ እዩ ኢሉኒ እዚ ቃል ኣብ። ኣይዞኺ ሽግር የብሉ እዩ፣ ብጽቡቕ እዮም ክዓብዩ፣ ኣይዞኺ ላብ ካልእ ዝኸዱ ነገር የብሎም። ላብ ጽቡቕ ዓዲ እዮም ዝኸዱ ገለ ኢሉኒ፣ እሺ ኢለ። እምበኣርከ እስኪ መምህረይ ኸዚ ቀሪዩ ትብሎ ነገራት ትውስኾም ሓሳባት ተሃልዮም፣ እቲ ታሪክ ለ ብጣዕሚ ይገርም ማለት ከቢድ እዩ። እስኻ እውን ብጣዕሚ ብዙሕ ኢኻ ትፅዕር ኣለኻ ደቂ ኣሕዋትካ ክትረክብ። እስኪ ጠቕልል ኣቢልካ ግን ትብሎም ሓሳባት ተሃልዮም ዕድል ክበካ። እዎ፣ ማለት ኣነ ክብሎ ዝደሊ ነገር እንድሕር ሃልዩ፣ ሓደ ተተኻኢሉ በዓል ቃልኣብ እውን ተኣሲሮም ነይሮም ተባሂሎም ነይሮም። ብዙ ናይ ከምታ ስራሕቲ ዝኾነ ፌክ ላሰርሑ ተባሂሎም እሞ ኣብዚ ቤት ፍርዲ ከም ዝነበሩ ይከታተሎም ከም ዝነበረ፣ ኣብ ቤት ህንፀት ኣትዮም ከም ዝነበሩ ይፈልጥ፣ ኢንፎርሜሽን ኣለኒ። ነዚኦም ትፈልጡ ሰባት እንተልዮም ወይም ኣብቲ ሽዑ እዋን እቲ ዶክመንት ዝስብስቡ ዝነበሩ ሰባት ኣብዚ ሕዚ ዋላ ከይድና ኣድሬስ ሂቦምና ነይሮም፣ ክንረኽበን ዘይከኣልናየን። በዓል ፀሃይነሽ ይበሃላ። ኣብዚ ቀረባ ግዜ ከይደ ነይረ ቅድሚ 3 ወርሒ ከባቢ እና ኣብኡ ዝነበራ ኣውፅእወን ገለ ዝተባሃላ፣ ንሳተን እውን ተልየን ዝሰምዓ ዘለዋ እዚ ሓበሬታታት እዚ ዶክመንት ክሕብረና፣ ዶክመንት ተሃልዩ ክህቡና ኩሎም ዝኽእል። ካብኡ ካልኦት እውን ኣብቲ ሽዑ መፈራረምቲ ዝነበሩ ኣካላት ኣብ ኲሓ ዝነበሩ ኩሎም ማለት እዩ፣ ቤት ፍርዲ ይኹን ኣብ ካሊእ ዝነበሩ ኣካላት ንሳቶም እውን ሙሉእ ኢንፎርሜሽን ክህልዮም እዩ። ተነኣሰ ናይቶም ሰባት ሽዑ ዝነበሩ ዝወስዱ ዝነበሩ ኣካላት ክሕብሩና ንደሊ ዝብሎ ነገር ተሃልየ እሶም እዮም ዋና ክብሎ ዝደሊ። እምበኣርከስ ዝኸበርኩም ተመልከትና፣ እቲ ታሪኽ ከም ዝሰማዕኹሞ፣ ህፃን ዳዊት ካሳን ገነት ካሳን ብቆልዑቶም ብጉድፍቻ መልክዕ ካብ መቐለ ናብ ኣሜሪካ ሃም ልኸዱ እዩ ዘሎ መረዳእታ ዝሕብረና ዘሎ። ዳዊትን ገነትን ዓብዮም ክኾኑ እዮም ኢልና ትፅቢት እውን ስለ እንገብር፣ እዚ መደብ እዚ ትርእዩ ዘለኹም ኩልኹም ዲያስፖራ ተጋሩ ኣሕዋተይ ብምትሕብባር ውሉድን ወላድን ክራኸቡ ንግበር እንዳበልና ናይ ሎማዕንቲ መደብና ነዚ እዩ ዝመስል ነይሩ። እዚ መደብ እዚ ክንቐርፅ ንዝገበረና ሆቴል ባሎኒ ድማ ክነመስግን ንፈቱ። ቀጻሊ ሰሙን ብኻሊእ ጋሻ ክሳብ ንራኸብ ሰናይ ግዜ።